ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ሕጂ ከዓኒ ፍልይ ዝበለ ድዩ ዋላ ሲሚላ ኣምፂኤልኩም ኣለኹ። ከመይ ኣለኹም? ከመይ ኣለኹም? እሞ እፈትወኩም እየ፣ እፈትወኩም እየ። እቲ እንታይ ይበሃል፣ እቲ ሸር ምግባር፣ ኣይ ቲንክ ሸር እንዳገበርኩሞ እንዳበዝሐ ከይድ ኣሎ። ገሊኡ ኔጋቲቭ ኮመንት ይመፅእ ኣሎ፣ ግን ኩሉ ግዜ መዕበዪ እዩ። ኣነ ካባኹም እምሃር፣ ንስኹም ካባይ ትምሃሩ ኢለ እየ ዝኣምን። ግን እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋውስ። ሕጂ ኸዓ ሒዘልኩም መፅየ ዘለኹ ዝዓረቐ ንጉስ ዝብል እዩ። ሃንስ ገለ እዩ ዝበሃል። እንታይ ኢሉ ተዛሪቡ ንሓደ ነገር ድዩ ክገልፅ ደልዩ? ሕጂ እንታይ ኢሉ ሲ፣ ሓደ ንጉስ ፍስሕስሕ ዝበለ ንጉስ እዩ። መመፅዩ ይብሎም፣ ሓድሽ ክዳን ተኸዲኑ ናብቲ ሳር ተኸይዱ፣ ንጎ ንጎ እዩ ሓድሽ ክዳን ዝኸይድ፣ ሓሪር ተኸዲኑ፣ "How do I look?" እዩ፣ "How do I look?" እዩ ዝብሎም። "ከመይ ይመስል ኣለኹ? እዚ ክዳነይሲ ከመይ? ረእዩኒ እባ፣ ከመይ ይመስል?" ይብሎም። "ብጣዕሚ ፅቡቕ፣ ብጣዕሚ ፅቡቕ" ይብልዎ። ንግሆ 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 እንዳኸደ፣ "ከመይ እየ ዝመስል? መርቑለይ ክዳነይ፣ መርቑለይ ክዳነይ" እዩ ዝብል። ሕጂ እሶም ከኣ፣ እቶም ህዝቢ ከኣ ስለ ዝፈርሕዎ፣ እንታይ ይብሎ? "እወ፣ ፅቡቕ ጥራሕ፣ ኩሉ ዝገበሮ ፅቡቕ፣ ዋላ ሕማቕ ከደን ዋላ ፅቡቕ ከደን።" እቲ ሳርቶ ግን ናይ ግድን ንግሆ ንግሆ ሓድሽ ጋውን፣ ሓድሽ ጋውን ክዳን ከስፍዮ ኣለዎ። ሕጂ ሓደ መዓልቲ እቲ እንታይ ይበሃል፣ እቲ ሳርቶ ከይሰርሓሉ ጸኒሑ ነዚ ንጉስ። ሕጂ እቲ ንጉስ ኣይሓስብን እዩ፣ ኦቶማቲክሊ እትው ኢሉ ናብቲ እንዳሰፋየ ክዳውንቲ ትኽድን ኣቢሉ፣ "How do I look?" ጥራሕ እዩ ዝብል። ሕጂ እቲ ሰፋይ ኣይሰፈየሉን ጸኒሑ፣ እቲ ንጉስ ከኣ ምጽእ ኢሉ ተሰፈየሉ መሲሉ ኣብቲ መኽደኒኡ ቦታ፣ ኣብቲ መኽደኒኡ ቦታ ኣትዩ። ሕጂ ወጺኡ ነቶም ህዝቢ፣ "ከመይ ኣለኹም? How do I look? How do I look?" ኢልዎም። ሕጂ ሓንቲ ንእሽተይ ጓል ኢላቶ፣ "ጥርሑ፣ ጥርሑ፣ ጥርሑ" ኢላቶ። ሕጂ እቶም ሰባት ፈሪሖም፣ ግን ጥርሑ ምዃኑ እቲ ንጉስ ፈሊጡ። ሕጂ እታ ጓል ተዛሪባ፣ ጥርሑ ተረኣየ፣ ጥርሑ ኮይኑ ይበሃል። ሕጂ ከዓኒ ክዛረብ ደልየ ዘለኹ ከዓኒ ብዝዓረቐ ንጉስ። ኦኬ፣ ሕጂ ኣብ ዓለም ብዙሕ ዓይነት ኣካይዳ ኣሎ። ንሓንቲ ሃገር ከተካይዳ ከለኻ ብዙሕ ዓይነታት እዩ ዘሎ። እተን ድፍለጣ ግን ናይ ነጋውስ ፋሚሊ ኣለዉ ደካይዱ፣ ናይ ዲክታተር ከኣን ኣለዉ። እዚኦም እዮም በቲ በቲ ኢልካ ካብ ኣዝማድ፣ ካብ ናይ ንግስነት ወይ ከዓኒ ተጋዲልካ ድዩ ወይ ከዓኒ ተዋጊእካ ድዩ ወይ ከዓ ዓማሚፅካ ዲኻ ዲክታተር ትኸውን። ከም ገለ እዚአን እየን፣ በዚአን እየን። ዲሞክራሲ ድበሃል ከኣ ኣሎ። እተን ዲሞክራሲ ከዓኒ ሕጂ እታ ናይ ዓማፂ፣ ናይ ውልቀ መላኺ፣ ናይ ዲክታተር ሓደ ሰብ ድልየቱ ዝገብር ማለት እዩ። ኦኬ፣ ሕጂ እቲ ዲሞክራሲ ዝበሃል ከዓኒ እቲ ሰባት ሲ ሰይ ኣለዎም። ንእሽተይ ኦልዶ ቦርዱ እሱ ከማነይ ግን ኣትሊስት ካብቲ ዲክታተርሺፕ እሱ ይሓይሽ። እቲ ዲሞክራሲ ብዙሕ ኣማራፃት ኣለካ። ድሕን እቲ ሰብ በሊሕ ኮይኑ፣ ድሕን ሓንጎል ኣለዎ፣ ድሕን ተማሂሩ ኣትሊስት ገለ ነገር ክገብር ይኽእል እዩ። ሕጂ ንዑ ኢለ፣ ኣይ ሆፕ እዚ ናይ ፅልኢ ኣይኮነን። ኦኬ፣ ኣነ ጥራሕ ሓደ ዶኪመንት ክኸውን ይደልዮ፣ ክልተ ሰብ ክፈልጥ ዝደለየ ነዚ ክፈልጥ ይደልዮ። ኣብ ርእሲኡ ከዓኒ ናይ ግድን ክንዛረበሉ ክንክእል ኣለና። ምክንያቱ ኣነ ኣብ ኤሮጳ እየ ዝቕመጥ፣ ኣብ ዲክታተርሺፕ ኣይኮንኩን ዝቕመጥ። ሕጂ ናፃ እዩ፣ ብስነ ስርዓት ኣብቲ ደድልየካ ክትዛረብ ናፃ እዩ፣ ንሰብ ሀርቲ ስጋዕ ደይገበርካ። ስለዚ ድሕን እዚ ኣሕሚሙኩም ካብዚ ናይ ዲክታተርሺፕ ኣብ ውሽጥኩም ኣለኩም፣ ካብኡ ንስኻትኩም ከዓ ተጠቀምቲ ኢኹም። ኦኬ፣ እምበር እዚ ዋላ ሓደ ሰብ ዲክታተርሺፕ ኣብ ዓለም ኣይፍቶን እዩ። ብዝኾነ ናይ ሳልሳይ ዓለም ውልቀ መለኽቲ ኢለ ኸየ ኣለኹ እቲ ታይትሉ፣ ግን ብዝዓረቐ ንጉስ ኬፍ ስለ ዝሃበትኒ እኒሄለት እታ ኣኽሊሉ ኣብቲኣ ገይረያ። ሕጂ እተን መሳርሒ ዝኾና ብሕልፊ ብሕልፊ ነዚ ሳልሳይ ዓለም ብዙሕ ብዙሕ ዘሰክፍ ነገራት ይኸይድ ኣሎ። ኤኒዌይ፣ ግን ኣብ ዓለም በቲ ጀሚርክ በቲ ሓንቲ ተዛረበ ትብሉኒ ሓቅኻትኩም ኢኹም። ኣብ ዓለም ለውጢ መፅእ ኣሎ ኢለኩም እየ። ሕጂ ካብ ናይ ዓሳ ናብ ናይ ማይ ድልወጠሉ ኣኳሪየም ታይም እዩ ኢለኩም እንዴ። ሕጂ ከምኡ እንዲ ኸዓ ዝበሃል ዘሎ። ሕጂ እዚ ናይ ማይን ኦክሲጅን ኤየርን ሓደ እዩ። ተስተብህሉሉ ድሕና ኣለኹም፣ ኩሉ ነገር ዲጂታል ይኸውን ኣሎ። ኩሉ ነገር ኦንላይን። እስኻትኩም ተረዲእኩም ይኹን ከይተረዳእኩም፣ ኣነ ከማን ርኢኹም ምሳኹም ኮሚኒኬት ትገብር፣ ትፈትውኒ ትጸልኡኒ ኦንላይን ኣይንፋለጥን ኢና። ኩሉ ነገር ኣብ ኦንላይን ከላ ቲን ኤር ኣብኡ እዩ ድኸይድ ዘሎ፣ ኣብኡ ኢና ንኸይድ ዘለና። ነቶም ሚለናር ክንከውን ትደልዩ ድበልካ ስቲል ኣብኡ ሕሰቡ ኢኹም ኣብ ሴፍ ምግባር። ግን ነብስና እንዳወፃዕና ዘይኮነ ሴፍ ክንገብር ኣለና። ድሕን ነቶም ንሕና ከ እንታይ ክንገብር ሰልዲ ኣለና ትብሉ፣ ካብ ሰልዲ ካሽ ድሕን ወርቂ ኮይኑ ይምረፅ እብል። ሓንቲ ጓል 40፣ ነቶም ደቂ ኣርባዓታት ከ እንታይ ትብሉና? I don't know ድሕን ሰልዲ ኣሎ። እሱ ይኮነን መዛረቢ፣ ግን ድሕን ሰልዲ ኣሎ ካብ ወረቀት ሓሊፉ ናብ ዲጂታል እዩ ዝኾን ዘሎ። ኩሉ ዲጂታል ዲጂታል እዩ ዝኾን ዘሎ። ሕጂ ሰልዲ ከዓ ዲጂታል ክኸውን ስለ ዝኾነ ኣሎን የሎን ከዓ ስለ ዘይንፈልጥ ሓደ መዓልቲ ድሕን የለን የለን ስለ ዝኾን ወርቂ ክህልወካ ፅቡቅ ይብል ኣነ። ብዝኾነ ሕጂ ክዛረብ ደልየ ደቂ ነጋውስ ፈትወኩም እየ እሞ ሸር ግበርዎ ከዓ እንደገና ኮመንት ግበሩለይ፣ ታም ኣፕ ከዓ ግበሩ። ሕጂ ግን ኣነ በዚ ዝዓረቆ ንጉስ እንደ ክዛረብ ደልየ ዘለኹ። ኦኬ፣ ሕጂ ክልተ ሃይማኖት ንሰብ ስለ ደኣስሮ ሪሰንትሊ ሪኤሲ ብናይ እምኒ ቅርፂ ኣውፅኦም ሲ እታ ናይ ቀደም ኢትዮጵያ ቅድሚ ኤርትራ ምፍላያ ገይሮም ሲ ኩሉ ግዜ ዝገብርዎ ነገራት ኣሎ። ኦኬ፣ ኣነ ብሳይና ተዛሪበኩም። ኦኬ፣ ኣብቲ ሳይን ኤነርጂ ስለ ዘሎ ድሕን እቲ ቅርፂ ኣውፂኻ ኣብኡ ሓሲብካ ይኸውን እዩ ዝገበርናዮ እዩ ዝኾን። ሕጂ ከምኡ ገይሩ ሲ ዘይኮነ ኣድቨርቲዝመንት ገለመንታት ሪኤስ ተሰኪፈ። ሕጂ እቲ ኩሉ ዝኾን ደሎ ከዓ ብኸቢቡ ድሕን ርኢኻዮ ብገፊዑ ከዓ ሲ ናብኡ እቲ ሓሳብ ሲ ንናብኡ ምኽያድ ምሽ በዚ ውሕጅ መፅእ፣ በዚ ውሕጅ መፅእ፣ በዚ ውሕጅ ኣኻኺብካስ ኣብቲ ሓደ ከምኡ ኮይኑ ተሰሚዕኒ። ነዚ ኣምፅያ ኣብ ርእሲኡ ካ ዶኪመንትድ ክትከውን። ሕጂ ሃይማኖት ዓቢ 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 ፅልዋ ኣለዎ። እሱ ሃይማኖት ዝተፈጠረ ከማኒ ንመእሰሪ ንደቂ ሰብ ኢለ ኣነ ዝኣምን። ዝሓለፈ ቪድዮ ከዓኒ በዚሕኩም መሲሉ ይመስለኒ እቲ ቅርስታት፣ ግን ቅድሚ ሕጂ ዘይተዛረብኩሉ ቅርስታት የለን። ጥራሕ ሓደ ከም ዝኾነ ካብ ኣካላትና ከም ተሰርሐ ዋላ ሓደ ሓድሽ ነገር የለን። ናይ ኣቦሓጎታትኩም ኢለ የምፅኦ፣ ግን በዚሑ መስል እምበር ኣይበዝሕን። ኣብኡ ይፅናሕ ክመፁ ክትርእይዎ ኢኹም። ሽዑ ኣብ ሓንጎልኩም ድሮብ ድሮብ ክገብር እዩ። ከቢድ ነገር ኣይኮነን። ደቂ ነጋውስ ፈቶኩም። ሕጂ ኮንሰንትሬት ሃይማኖት። ኦኬ፣ ብሃይማኖት ንሰብ ክትኣስሮ ትኽእል ኢኻ፣ ኣብ ድሌትካ ክትገብሮ ትኽእል ኢኻ። ረእይዎም እዞም ሃይማኖታዊ ስጋዕ ጥርሐን ደውፅወን። ኦኬ፣ ብዙሕ ነገር ብዙሕ ነገር ፅያቕ ዝግበር ብሃይማኖት፣ ምክንያቱ እምነት ከቢድ እዩ። ኦኬ፣ ሃይማኖትን እዚ ሃፀይነት ከዓ ድሕን ሓደ ንጉስ ኮይኑ ንጀነሬሽን ኣብ ሓንጎልና ንጉስ ኩሉ ነገር እዩ ስለ ዝበሃል፣ ከምዚ ሕጂ ንኣብነት ንሓደ ሓደ ውልቀ ሰባት ካካይ እንዳገበሩ ኣብ እግሮም ይሰግዱሎም። ምክንያቱ ኮንዲሽኒንግ ኣሎ፣ ኢንሃረንት ኮንዲሽኒንግ። ኦኬ፣ ኮንዲሽኒንግ ማለት ንሓደ ከልቢ ትምህሮ ከምዚ እንታይ ክገብር። ሕጂ ነቲ ዋላ ንቆልዓ ከማነይ ትምህሮ። ሕጂ ብዙሕ ነገራት ኣሎ። ኮንዲሽኒንግ ማለት ነቲ ቆልዓ ከምታ ዝደለኻዮ ምሽ ትዕብዮ ኮንዲሽን ጌርካዮ ኣለኻ ማለት እዩ። ኦኬ፣ ካብታ እስኻ ዝደለኻዮ ወፂኡ ከይሓስብ ማእታን። ድሕን ለባም ኣቦና ኣዶን ኮንካ ግን ነቲ ቆልዓ ፍሪ ትገድፎ፣ ፍሪ ትገድፎ፣ ፍሪ ፍሪ ትገድፎ፣ ኩሉ ነገር ፈሊጡ ሽዑ ኣብቲ ዝሕሾ ድሞሞ ኬፍ ዝህቦ ይነብር ማለት እዩ። ብዝኾነ ናይ ንግስነትን ናይ ሃይማኖትን ገይሮም እዮም ነቲ ሰብ ድሕዝዎ። ኦኬ፣ ሕጂ ኣብ ናይ ዲክቴተርሺፕ ማለት ውልቀ መላኺ፣ ውልቀ መላኺ ዘይኮነስ ካልእ ኣላ ሓንቲ ትግርኛ ሰሚዐ ነይረ ክፅሕፋ ኢለስ ረሲዐዮ። ውልቀ መላኺ፣ ውልቀ መላኺ፣ ኤኒወይ ዲክቴተርሺፕ ውልቀ መላኺ። ኦኬ፣ ኣብ ውልቀ መላኺ ኣብዞም ከምኡ ኣብ ሙሉእ ዓለም እዩ ዝዛረብ ዘለኹ ሕጂ። ኦኬ፣ እዚኣቶም ይጨው እዮም። ምጭዋይ ኖርማል እዩ። ኦኬ፣ ምቕታል ኖርማል እዩ፣ ምእሳር ኖርማል እዩ፣ ንዖም ኖርማል እዩ። እቲ ከምኡ እዩ ክፀንሑ ድሕን ኮይኖም ኣብቲ ፓወር ኣብቲ ሓይሊ እዚ ናይ ግድን ክገብርዎ ክኽእሉ ኣለዉ። ጌጋ ኣይኮነን ኣብቲ ናታቶም ዓይኖም፣ ኣብቲ ናይ ካልእ ሰብ ጌጋ ንዕኦም ጌጋ ኣይኮነን። ኦኬ፣ ሶ ዝኾነ ነገር ኣገዲዶም ይገብሩኻ፣ ዝኾነ ነገር ኣገዲዶም ይገብሩኻ፣ የቆጥቁጡኻ። ምርሻን ከዓ ኖርማል እዩ፣ ምስማም ከዓ ኖርማል እዩ መብዛሕትኡ። ምክንያቱ ስለ ድፈርሑ ካብቲ ቦታ ከይወፁ፣ ድሕሪ ወፂኦም ከዓ ብዙሕ ክፍኣታት ክፍለጥ ስለ ዝኾነ። ኣነ ምስ ኣምፃኹም ካልኦት ብዙሓት ዓለማት ነይሮም። ሓደ ከማን ፍሉጥ ሂትለር ማለት እዩ። ኦኬ፣ ሕጂ እዚኣቶም እሱ እታ መንገዲ ንሳ እያ። ኦኬ፣ ብሕልፊ ድሕን ካልኦት ኣለዉ ድሕግዝዎም፣ ከመይ ጌርካ ድሕን ወይ መፅሓፍ ደንብቡ፣ ግዜ ድረኽቡ መፅሓፍ ደንብቡ። ንሓደ ሰብ ኣብ ስራሕ ድውዕልን ቅድሚ ሕጂ ነጊረኩም እየ፣ 8 ሰዓት ሰሪሕካ ሓደ ነገር ክትገብርን ኣብቲ ትገብሮ ኣብኡ ኣድሚዕካ ክትሰርሕን ይፈላለ እዩ። ኦኬ፣ ስለዚ ብኡ መብዛሕትኦም ኤርትራውያን ኣክቲቪስት ከማኒ ከድምዑ ደይክእሉ፣ ምክንያቱ ተምሃሮ እዮም፣ ሰራሕተኛታት እዮም። ሕጂ እቲ ድብልዎ ብፍቕሪ ናይ ዓዶም ነዲዶም ድዛረቦ ንዕኦም ኤክስትራ። ከምዚ ኣነ ሕጂ ንዓይ እዚ ኤክስትራ እምበረይ መዓልታዊ ስርሐይ ተኸፊለ ድሰርሓሉ ነገር ኣይኮነን። ግን እቶም ተኸፊሎም ከም ስርሖም ትስኢሎም ኣንቢቦም እንታይ ይካየድ ኣሎ ኒውስ ስፒን ዝገብሮ ናብቲ ናታቶም ኣድቫንቴጅ እዚ ከድምዑ ይኽእሉ። ኢትስ ኖርማል። ሕጂ እዞም ዲክቴተርሽፕ ከዓኒ እሱ ጥራሕ እዩ ሓሳቦም። ከመይ ገይሮም ሲ ኣብታ ፓወር ደለዉ ክነብሩ፣ ከመይ ገይሮም ነቲ ሰብ ናቶም ባርያ ክገብርዎ። ኦኬ፣ ሕጂ ብዙሕ ምክንያታት ገይሮም እዮም ኣብቲ ናታቶም ደብሎ። ሕጂ እቶም ሰባት ካልእ ሓንጎል ስለ ድፀብብ፣ ኣነ ብሓንጎል ተዛሪበኩም እየ፣ ካልእ ሂወት ዘሎ ካብኡ ሓሲብ ሓሊፍካ ኣይመስሎምኒ። ይለምድዎ ከም ቡን ወይ ከም ሽጋራ፣ ከም መስተ፣ ከም ዎክ ምግባር፣ ከም ሜዲቴሽን ምግባር። ኣብ ሲስተምካ ድሕን ኣትዩ ብጣዕሚ ከቢድ ይኸውን ካብኡ ክትወፅእ። ኦኬ፣ ምክንያቱ ሓደ ሰብ ድሕን እሱ ገባርን ሓዳግን እሱ፣ ምክንያቱ እዚኦም ዲክቴተርሽፕ ኩሉ ግዜ ንሳቶም ድበልዎ ጥራሕ እዩ ዝኸውን። እሳቶም ደይበልዎ ዋላ ሓንቲ ነገር ክትከውን ኣይትኽእልን እያ። ሕጂ ሓጋጊ፣ ፈራዲ፣ ፈጻሚ፣ ኣሳሪ፣ ቀታሊ ገለ መለ ብኦም እዩ ዝመሓላለፍ ኩሉ ነገር ኣብ ጅቦም። ሕጂ ዋላ ሓንቲ ነገር፣ እቲ ሰብ ከማኒ እንዳለመዶ እንዳፈርሐ እንዳፈርሐ፣ ኣብ ናይ ሰዳም ግዜ ከምኡ ነይሩ እዩ ዝበሃል። ዋላ እቶም ቆልዑት ኣብቲ ገዛ ኮይኖም ሲ ኣንክል ሰዳም እዮም ዝብሎ፣ ከይነግሩሎም ሲ ይፈርሑ ነይሮም። ኤኒወይ፣ ሕጂ ንኣብነት ኣብ ኤርትራ ከምኡ የለን። ኤርትራ ኣለዋ፣ ግን መብዛሕትኡ እተን ጥቕሚ ዘለዎም ወይ ከዓ ንቅልውላው ናይ መንነት ዘለዎም ገለ መልታት እምበር እቶም ቀንዲ ኤርትራውያን I don't think ኣብቲ ሳይለንት ፍሉጣት እዮም። ከዓ ኣብቲ ኤርትራ ወላ ኢስት ኣፍሪቃ ዝቕመጥ ህዝቢ ካብ ቀደሙ ሳይለንት፣ ፈራሕ ኣምላኽ፣ ዋላ ከማኒ ካብ ካልእ ዓለማት ኣብኡ ከይዶም ድዕቆቡ ፍልይ ዝበሉ ሰባት እዮም ነይሮም። ግን ሓዋዊሶሞም ኣዳኺሞሞም እምበር ጭዋታት እዮም ነይሮም። ሓደ ካብ ለንሲ ጓል ነጋውስ ደቂ ነጋውስ ትብልና ሲ፣ ከምዚ ንግስነት ናይዞም ካልኦት ንግስነት፣ ኣነ ደቂ ነጋውስ ክብለኩም ከለኹ ነጊረኩም እየ። ሓደ ንጉስ ኣይኮኑ፣ ኩሎም ነጋውስ እዮም ነይሮም። ምክንያቱ ኩሎም ዓይኖም ዝተኸፈተ ጻድቓት ደተንፈስዎ ትንፋስ ነቲ ናታቶም ደም ብሉ ብሉ ሮያል፣ ኦኬ፣ ብሉ ደተንፍሱ፣ ፉል ኦፍ ኦክሲጅን፣ ሕጉሳት ሴላት ኣብ ነፍሶም ዘለዉ፣ ፈቃራት፣ ጽቡቕ እምበር ሕማቕ ደይሓስቡ፣ ኣብቲ ናታቶም ሪያሊቲ ሕማቕ ደየለ። እዚ እዩ ማስተር ጎደስ። ኦኬ፣ ጎደስ ተኢለኩም ክጽለሉ ኢኹም እምበር ኣነ ይኣምን ነፍሰይ ኣመ ጎደስ። ኦኬ፣ ከምኡ ግን ደቂ ነጋውስ ዳትስ ዋይ ጎደስ እዮም ነይሮም። ኦኬ፣ ኣብቲ ናይ ጥንቲ ከድኩም ኣንብቡ ኢኹም ድሕን በቲ ኤርያ ከመይ ዓይነት ሰብ ከም ዝነበረ ቅድሚ ሃይማኖት ምእታዉ ድሕን ኣንቢብኩም ንእሽተይ ኣብቲ ነብስኩም ከማን ንስኻትኩም ትምለሱ። ሕጂ እቲ ደቂ ነጋውስ ማለት እዞም ነጋውስ ናይ በዓል ሃይለ ስላሴ ገለ ከይመስልኩም፣ far from it, no. Anyway, ኦኬ፣ ምክንያቱ ገባርን ሓዳግን ኢለ፣ ሓደ ውልቀ መላኺ ገባርን ሓዳግን ድሕን ኮይኑ ብጣዕሚ ብጣዕሚ ኣሸጋሪ እዩ ንዕኡ ንነብሱ። ንኣብነት ኣነ ክነግረኩም ኣብዚ ዓዲ እንግሊዝ ዘመጣኒ፣ ኦኬ፣ ፖሊስ ምሽ ኣለዉ፣ ብጣዕሚ ትሬን እዮም ዝገብርዎም። እቲ ናታቶም ትሬን ፍልይ ዝበለ እዩ ካብቲ ናይ መዓልታዊ ሰብ። ሕጂ ዋላ ምስቶም ስድራ ቤቶም ክረዳድኡ ከማነይ ከም ዋላ ደቆም ድሕን ኣባላሽዮም ልክዕ ከምቲ ናይ እቶም ክሪሚናል ደባላሾ ዳርጋ ከምኡ ዓይነት እዮም ድቆፅዕዎም፣ ከምኡ እዮም ድርእይዎም። ስለዚ ኣብቲ ሲስተም ከዓ ኣብኡ ድሕን ኣለኻ፣ ድሕን ብሕልፊ ከተማዛዝን ደይትኽእል ኮንካ ብጣዕሚ ከቢድ እዩ። ሕጂ እቶም ኣብቲ ኣከባቢኡ ናይቲ ውልቀ መላኺ ዘለዎ ከማን ዝገደዱ መልቀ መላኺ እዩ። ሕጂ ንኣብነት ኣብ ኤርትራ ድሕን ሪኢኹም ኣንስቶም ሕሊፎም ድብዎም፣ ደቆም ሕሊፎም ዝብዎም ኣሎ። ምክንያቱ ከምኡ ኮንዲሽን ኮይኖም እዮም። ኦኬ፣ ሕጂ ንሕና እዚ ተረዲኡና ክንሰርሓሉ፣ ብፍቅሪ ክንሰርሓሉ። ኣነ ነዚታት ከምፅእ ደሎ ጥራሕ ኣብቲ ናትኩም ኣዌርነስ ከምፅአሉ እምበር ኣነ ሕጂ ወዲ በድሂን በራዶ ኣይትበል የብሉኒ። ብዙሕ ኣሽማት እዩ ደሎ፣ ካብኡ ድኸፍአ ብዙሕ ኣሽማት እዩ ደሎ። ፅቡቅ ጌርና ንፈልጥ ኢና ብድሕሪ ገዛ እንታይ ይበሃል። ብዝኾነ ኣነ ወዲ መድሂን በራድ ኢለ ሓቁ እቲ ናቱ ሽም እየ ሂበዮ። ስለዚ ንዕኡ ከካፍእ ኢለ ዘይኮን እንታይ ገይሩ ንኸካፍኦ? ኦኬ፣ ንሱ ከምኡ ኮይኑ መፂ ንዓና ድዩ ክምህረና ዋላ እንታይ ኢና ካብኡ ክንመሃር? እሱ ከማን ኣነ ብጣዕሚ ሓዝነሉ። ኣብቲ ፓርቲ ኣብዚ ዓለም ሲ ከምዚ ዓይነት ፓርቲ መሪፁ ክመሃር ኣብዚ ዓለም ድመፅእ ኣነ ኢለኩም እየ፣ ካሴት ኢኻ ተምፅእ መፂኡ ነዚያ ፓርቲ ክፃወታ እንድነብር ነገር የለን። እሱ ይኮነን እቶም ሕጂ ሓደሽቲ ደቂ ደቂ ዋላ ደቂ ተወለዱ ኣይነብሩን እዮም። ዋላ ንሕና ኩልና ኣይነበርናን። ግን እንታይ ፓርቲ ክፃወት ኢሉ መፅዩ ኩሉ ኣነ ኢለኩም እየ ፀወታ እንድዩ። ኣብቲ ፀወታ ከዓ ኣነ እንዳፈለጥክዎ ፃወት ኣለኹ። ከይፈለጥካ ክትፃወት ከለካ ከማን ፅቡቅ። ስለዚ ሲ ፀልኦ ከይመስለኩም ኣይፀልኦ እንታይ ክፀልእ ኣሎ ኣነ ፅልኢ የብለይን። ኦኬ ግን እቲ ሓቁ ቶክ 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 ከነብላ ኢና። ኤኒወይ ሕጂ ኩሉ ግዜ ውልቀ መላኺ ይፈልጡ እዮም ኣብ ሰላም ኣብ ፀጥታ ኣብ ትራንኩሊቲ ዝበሃል ክነብሩ ኣይክእሉን እዮም። ምክንያቱ ገለ ነገር ክፈጥሩ ክኽእሉ ኣለዎም። ኣይድቅሱን እዮም ከማኒ ኣይድቅሱን እዮም። ሕሙማት እዮም። ጥዕና ፊዚካሊ ኢሞሽናሊ ስፒሪቹዋሊ ዲስተርብድ እዮም። ምክንያቱ ምሽ ዶኒ ብዙሕ ሰብ እንዳጠፍአ ኣስተውዕሉ። ንሓደ ሰብ ደፊርካዮ ንሓደ ሰብ ገሌልካዮ ሕማቕ ስማዓካ ሕማቕ ስማዓካ። ምክንያቱ እቲ ኣብ ውሽጥና ዘሎ ናህና ሶል ኦኬ ምስቲ ናይ ኩሉ ሶል እቲ ብርሃን ምስቲ ኩሉ ብርሃን ሓደ እዩ። ኦኬ ዋላ ብስጋ ዘይንራኸብ ብብርሃን ሓደ ኢና። ሕጂ ደስ ኣይብሎን እዩ። ሕጂ ኣብ ውሽጥኻ ከሕመካ ክእል እዩ፣ ከሕምመና ይኽእል እዩ። ኦኬ ስለዚ እንታይ መፂኒ? ስለዚ ኣብዚ ክንጥንቀቕ ክንክእል ኣለና። ስለዚ ኣነ ኣብኡ ክብለኩም ደለኹ ዋላ ድገበሩ ግበሩ ሓንሳብ ሓንሳብ ኦኬ ኣብ ደይ በልበሎም ዝኣትዉ ውልቀ መላኽ ኣለዉ። ስለ ዘይግድሾም ኦኬ ናይ ካልእ ስለ ዘይግድሾም ዝኾነ ሪስክ እዮም ድወስዱ። ዝኾነ ሓደገኛ ምስ ክትተዓማመሎ ዘይትኽእል ተዓማመሉ እሞ ካብኡ ምውፃእ ድስኑኻ ኣለዉ። ክብልል ኣብ ርእሲኡ ሕጂ እዚኦም ውልቀ መላኺ ኣብ ዝደለይዎ ኦኬ ኣብ ዝደለይዎ ነገር ከዓኒ ኣጥቢቖም ዋላ ምስ ሸይጣን እዮም ፍቕሪ ዝገብሩ። ምስ ሸይጣን ዋላ ዝኾነ ነገር ከጥፍኡ ክእሉ እዮም፣ ዝኾነ ከብርሱ። ሕጂ ንኣብነት ናይ ኤርትራ ውልቀ መላኺ ኣይግድሾን እዩ ኤርትራውያን ድሕን ጠፊኦም ኣይግድሾን እዩ። ሕጂ ሃይማኖት የብሉ ዋላ ገለ የብሉ ኣይግድሾምን እዩ። ስድርኦም ምሸጦም ኦኬ ከምኡ እዮም ውልቀ መላኺ ኣይግድሾምን እዩ። ኦኬ ሕጂ 30 ዓመት ገሊ ተጋዲሉ እንድዩ ይበሃል። 30 ዓመት ገሊ ክጋደል ከሎ ሓደ ተጋዲሉ ድዩ? መን ርእይዎ? መብዛሕትኦም ተጋደልቲ ኣነ ዳርጋ ሪሰርች ገይረ ነቶም ተጋደልቲ ዝበሃሉ ሲ ርኢኹሞ ዶ ትፈልጡ ኢኹም? ዝረኣየ የለን። ብጀካ እቶም መራሕቲ ማለት እዩ። መብዛሕትኡ ኣብ በዓል ፍራንሳ፣ ዓዲ ጥልያን፣ የመን፣ እንታይ ይበሃል፣ ሶማልያ፣ ቻይና ገለ ትመሃር ከዓ ነይሩ እዩ። ሶ ድሕን እቲ ዓመት 30 ዓመትን እቲ ዝተምሃረሉ ግዜን እቲ ድወፆ ዝነበረ ግዜን ድሕን ደማሚርካዮ እቲ ኣብ ኤርትራ ዝነበረሉ ብጣዕሚ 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 ውሑድ። ምክንያቱ መብዛሕትኡ ግዜ ውግእ ክክፈት ከሎ ይብሉ he is out። ዋላ ባዕሉ ቢሊ ኣብ ክስቶ ነይረ ጎቦ ኮይነ ሰባት ተሲኣትኒ ገለ መለ እዩ። ሕጂ ሲ ክንፈልጥ ክንክእል ኣለና። እዚ ሰብ እዚ ሲ እንታይ እዩ ፅቡቁ ዶ ይበዝሕ ዋላ ክፉኡ? ኦኬ ስለዚ እቲ ነተን ኩሉ እኮ ሕጂ ሰብ ፈሊጥዎ እዩ፣ ፍርሒ እዩ ደሎ፣ ግን ነቲ ኣይስ ንምስባር ዝኣክል እዩ። ኦኬ ናይ ኤርትራ ኸነ ናይ ኤርትራ ሕጂ ንኣብነት ምዚ ኣነ ክብለኩም ድፀናሕኩ ናይዞም ውልቀ መለኽቲ ኣብ ኤርትራስ እንታይ ኣሎ ምስኦም ደማሳስለና እንዲ ኣብ ኤርትራ ንኣብነት ባይቶ የለን፣ ጋዜጠኛ የለን፣ ምርጫ የለን፣ ስድራ ተባታቲና ወዘተ። መዓት እስር ቤታት በዚሑ ኣሎ። ካብ ትምህርቲ ትምህርቲ የለን። ሓንትስ ዩኒቨርሲቲ ኣሎ እንዶ ኢላትና ኣብ ሙሉእ ኤርትራ ሓንቲ ኤኒወይ እሳ ከማን ዩኒቨርሲቲ ብጣዕሚ እቲ ሰብ ንገዛእ ርእሱ ሲ ኮንዲሽን ይኣምን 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 እዩ። እቲ ድበሃሎስ ይኣምን። ምክንያቱ ድሕን ሓደ ጋዜጠኛ ዘየለ ድሓትት ናፃ ኮይኑ ድፅሕፍ እቲ ሰብ ከዓ ንክበርሕ ሓንጎሉ ከጣይቕ ወይ ከዓ ንድሕን እታ ቴሌቭዥን ሓንቲ ኮይና ናቱ እሱ ዝበለካ ጥራሕ ድሕን ትቕበል ኮንካ እንታይ ይበሃል ኢለ ኣነ ይዝከረኒ ቆልዑት ኮይና ኤርትራውያን ብጣዕሚ ፈላጣት ኣብ ዓለም እንታይ ይግበር ኣሎስ ዝኾነ ሰብ እዩ ኣብቲ ፅርግያ ወይ ከዓ ኣብቲ ቤት ትምህርቲ ኣብቲ ገለ ዝዕለል። ሕጂ ግን ዓፂዎም፣ ዓለም ኣበይ ተወንጪፋ ኣላ? ዋላ ኮኔክሽን ኢንተርኔት ኮኔክሽን ከማነ የለን። ብጣዕሚ ስለው እዩ። ድሕን ገለ ኣብቲ ዝለዓለ ክቡር ኢኻ ማለት ሲ እቲ ቤዚክ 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 ኣብ ዓለም ቤዚክ ኮይኑ ዘሎ ኢንተርኔት የለን። ስለዚ ዳርጋ እቲ ሰብ ከማንሲ ነዚ ሲ ኣይፋል ክብሎ ክኽእል ኣሎ፣ እዚስ ጌጋ እዩ ክብል ክኽእል ኣለዎ። ሕጂ እቲ ናይ ውልቀ መላኺ የለን ዝተባህለ እዚአን ድሕን ደሎ ውልቀ መላኺ እቲ ሃገር ዘካይዶ። እዚ ከዓኒ ድሕን ሕሰቡ እሞኒ ኣብኡ ከለኹም ክትፈልጡ መራሕቲ ሃይማኖት ኦኬ ይጠፍኡ ኣለዉ። መራሕቲ ሃይማኖት ከምዚ ሕጂ ናይ ኢትዮጵያ ድጉስጉሱ ደለዉ ሓደ ቀሺ ሰሚዐ ይጉስጉስ ኣሎ። ኢትዮጵያ ብእምኒ ገይሮም ሰሪሖም እታ ኩላ ናይ ቀደም ኢትዮጵያ ሲ ሓንቲ ንግስቲ መፅያስ ኢትዮጵያ ክትገብራ ገለመታት ገለመታት ዝበሃል ይዛረቡ ኣለዉ። እቲ ንግስነት ንክህነፅ፣ ኦኬ፣ እቲ ኣብይ ዝበሎ ሰለይ እንዳበሉ እዩ። ወዲ መድሂን በራድ ከማኒ እንዳሓገዞም እዩ። ብዝኾነ ግን ኣይመስለንን ዘርክበላ። ብዝኾነ ሕጂ ነቲኦም ሃይማኖታት ኣጥፊእዎም ድዩ ኣየጥፍኦምን ተዛረቡ። ኖ ኣዜብ ሓቅኺ ኢኺ ወይ ከዓ ሓሲኺ ኢኺ በሉኒ። ነቲኦም ዓበይቶም ኣጥፊእዎም፣ ቀቲልዎም፣ ኣሲርዎም። ኦኬ፣ እዚ ናይ ምልቀ መላኺ ትሬድ እንታይ ይበሃል እዩ፣ መንገዲ እዩ። ኦኬ፣ ደቀባት ጠፊኦም። ኦኬ፣ ቆልዑት ይጠፍኡ ኣለዉ። ቆልዑት ብፍሉጥን ኣበይ ጠፊኦም? ብዙሓት ቆልዑት ካብ ቀደም እንድዮም ኤርትራውያን ዝስርቑ ነይሮም። ሕጂ ግን ኣሚንካ ዝሃብካዮ ሰብኣይ ደቅኻ ከጥፍኣልካ ኣበይ ኣለዉ ኣይትፈልጥን። ብጣዕሚ ሓደገኛ እዩ። መን እዩ ዝወስዶም ዘሎ? ኣበይ እዮም ዝኸዱ ዘለዉ? ማእሰርቲ፣ ብጣዕሚ ብዙሕ ማእሰርትታት ኣሎ። ንምንታይ ኣብዚ ድሕን እዘን ባይቶ ወይ ከዓ እዘን ጋዜጠኛታት ደለዋ ደጣይቖም ነቶም ተኣሲሮም ዘለዉ እንታይ ተኣሲሮም ኣለዉ ክብሉ ኣይኽእሉን እዮም። ቆልዑት ትእሰሩ ኣሎ። ሓደ ግዜ ሲ ኣስመራ ከለኹ መናፈሻ ከይድና፣ እንታይ ዝበሃል፣ ኣብቲ ከባቢ ናይ ኣስመራ ኣሎ ሓደ መናፈሻ፣ ክንናፈስ ኢልና ከይድና። እንታይ እዩ ዝብሎ ሕጂ ሽሙ ድሕን ዘኪረዮ ከይወዳእኩ ክነግረኩም። ሕጂ ኣዋልድ ንኣሽቱ ቅጥንጥ እንድበለ ፅቡቓት ሲ ነብሰን ተሓፂበን ሲ ዎክ ይገብራ፣ ንሕና ከዓ እንስሳ ጌርና ክንከይድ። ኣብቲ ጥቕኡ ፊዮርታት ገለመልታት ናይ እስራኤል ካምፓኒ ኣይፈልጥን። ልቸ ብካልእ ቦታ የለን። እቲ ልቸ ኩሉ ግዜ ግን ኣብኡ ኦን ነይሩ፣ ፊዮሩ ዘፍርዩሉ ቦታ እዩ። ሕጂ ኣነ እንታይ ደኣ ትገብሮ? ኣነ ጠንቃሜ ምዝራብ ምስ ሰብ ገለመለ ኬፍ ይሂበኒ። ሕጂ ሓንቲ ሃይ ፅቡቃት ከመይ ኣለኸን? እንታይ ደኣ ትገብሮ ኣለኸን? ገለመታት ኢለየን ሲ ኡስራት ኢና ኢለናኒ። ንዓይ ደቃይቕ ሰከንድታት ወሲዱለይ ኣብ ርእሰይ ክኣቱ። እሱራት ፅቡቃት ኣዋልድ እሱራት እሞ ከዓ እሱራት ወፂአን ደለዋ እንታይ ምእንቲ ኮንክን ኣሲርክን እንታይ ጌርክን እንተበልኩንሲ እንታይ ኢለናኒ፣ ናይ ሃይማኖት እየን ከምዚ ናይ መንፈስ እየን ዋላ ገለ ኢለናኒ። ዋ ደይትሃድማ ኢለን። ሕጂስ ዋ ኢለን ከምዚኣ እዚኣስ ዓሻ እያ ገለ ዓይነት ርእየናኒ። ሕጂ ንሕና ንኸይድ ስለ ዝነበርና ብዙሓት ኣጋይሽ ስለ ዝነበርና ከየና ኤኒዌይ ከየና ተናፊስና ማይ ስርዋ ማይ ስርዋ ኢልና ተናፊስና ከየና። ሕጂ እዛ ነገር እዚኣ ኮይና ኣላ እኳ። ኦኬ፣ ዳሕራይ ግን ዲስተርብ እንዳረበሸ ብዙሕ ነገር እንዲኡ ድርብሸኒ ተራኺቡ እንዳረበሸኒ እንዳረበሸኒ እንዳረበሸኒ። እንታይ ኣነ ስቱፒድ እየ ህደማ ዝብለን ንሳተን ዘለዎ ሲትዌሽን ሲ እንታይ ክግበር ይከኣል? ንምንታይ ከሽዕኡ ኢለ ይበልኩ? You know, anyway ብዙሕ ነገራት ኣሎ። ስለዚ ሲ ብዙሕ ነገር ኣሎ። እዳዝን ኣድ ሰብ ከዓ ዘየጣይቀሉ። ብድኾነ ማእሰርቲ ኣሎ። ህዝቢ ፀኒቱ፣ ህዝቢ ከዓ ፀኒቱ ብጥሜት። ሕጂ ዘለናዮ ሲ ሙሉእ ዓለም ሙሉእ ዓለም ከመይ እያ እዚኣ ምስ ወፃናያ ሲ እንታይ እዩ ክኸውን እቲ ሰብ? ፅሉል ድዩ ክኸውን እቲ ሰብ? ውሕወ ድዩ ክኸውን እቲ ሰብ? እንታይ እዩ ክኸውን ሰብ ድብል ፍርሒ። መዓት ሰብ ኣብ ናይ ሓሳብ ናይ ቅትለት ናይ ብዙሕ ነገራት ሓሳባት ኣትዩ ኣሎ። ኦኬ፣ ሕጂ ኤርትራ በቲ ጥሜት ኣብዚ ፅጋበ ከማን ሰብ ፀጊቡ ሓድር ኣሎ። ጥሜትን ፅገብ ሓድር፣ ጥሜትን ውግእን መከራን ሓዘንን እዚ ኩሉ እንኮራ ከማኒ እቲ ደሎ ፈጣሪ ዘምፅኦ ናይ ዓለም ቅልውላው ሲ ከመይ ከመይ እዩ እዚ ሰብኣይ ገለ ክገብር ዘይከኣለ? እዚ ውልቀ መላኺ ዝዓረቐ ንጉስ ንሕና ኸ ንምንታይ ኢና ኡሲልናሉ ዘለና? ንምንታይ ኡሲልናሉ? እንታይ ኢና ክንረብሕ? ከተማታት ፈሪሱ ምስ ዓለም ኣፃሊኡና ኣገልግሎት ዓቐን ዘይብሉ ኣገልግሎት። ኣገልግሎት ፅቡቅ እንድዩ፣ ኣገልግሎት ፅቡቅ እዩ። ማዕታን በብዓይነትና ስለ ዝኾንና ኤርትራ ክትፈቃር ትኽእል ኢኻ። ግን ካብቲ ፅቡቁ ከዓኒ ሕማቁ ይገድድ። ምክንያቱ ኣብ ዩኒቨርሲቲ ድሕን ተሰሪሑ ኣብ ዩኒቨርሲቲ ክትረኸብ ትኽእል ኢኻ እኮ ከምኡ። ኦኬ፣ ኣብ ዩኒቨርሲቲ ከይዶም እዮም ካብ ሙሉእ ዓለም ዝራኸቡ እኮ። ኦኬ፣ ኣብኡ ትፋለጥ ትመሓዞ። ኦኬ፣ ኣብ ናይ ሳዋ ግን ክፉኡ እዩ ዝበዝሕ። ኣነ ንዓይ ከይትብሉኒ ስለ ናይ ወያነ ነገር እዮም ከምኡ ከይትብሉኒ። ኩሎም ኣሕዋት እዮም። ኣነ ነጊረኩም እየ፣ ተራዳዲኦም እዮም። ወይሉ ዳ እቲ ድኻ ግን ኣይርድኦን እዩ ሰብ። ብዙሕ ሕማቕን ውሕድን ይዛረብ ኣሎ። ወይሉ ዳ እቲ ድኻ ታሕቲ ደይፈልጥ ኣብ 3D ባርብሬት ዝገብር እምበር። ኦኬ፣ እሳቶም ይፋለጡ እዮም። ይፋለጡ እዮም፣ ውዕል ገይሮም እዮም፣ እዚ ከይመፀ ውዕል ገይሮም እዮም፣ እንታይ ከም ዝገብሩ ከማን ፈሊጦም። ኣንለስ ንሕና ተባራቢርና ኖ ክንብሎም ኣለና። ኖ፣ ንሕና ኣይንቃተልን። ኣነ ከንደይ ፀኒሐ ኣለኹ ከይትሞቱ ክብለኩም። ካብ 2012 ኣነ ነጊረኩም ኣስመራ ከይደ ኪዲ ጓል ክዕብየ ኢሎምኒ። ብዝኾነ ሕጂ ከማኒ ማይ ኣይሓለፎን። ኦኬ፣ ኣፍና ንተዓቀብ። ኦኬ፣ ብዙሕ ውሕድን ሕማቅን ኣይንዛረብ። ኦኬ፣ እንታይ ይግበር ኣሎ ነለሊ፣ ኣይነዳምቕ፣ ኣይነዳምቕ ደይኮነ ኣይነዳምቕ። ምክንያቱ ንሳቶም ይፋለጡ እዮም፣ ንሳቶም ይፋለጡ እዮም፣ ይዘራረቡ እዮም፣ ይፋለጡ እዮም። እቲ ኩሉ ዝብልዎ ዓው ኢሎም ምሳና ኣይኮነን፣ ነንሕድሕዶም እዮም። እንታይ ይብሎም ኣይንፈልጥን ኢና። This is fact. Anyway. ኦኬ፣ ዓመፅ፣ ኦኬ፣ ዓመፅን ሕስረትን ንኤርትራዊ ኣውሪድዎ ኣሎ። እቲ ቫልዩ ክቡር ናይ ኤርትራዊ እንዳወረደ ኣብቲ ኣፍሪቃ ጥራሕ ዘይኮነ ሕጂ ኣብ ሙሉእ ዓለም። እዚ ከዓኒ ብውልቀ መላኽ ብዝዓረቐ ንጉስ ወልዲ መድሂን በራ ጸሊእኩሞ ዝዓረቐ ንጉስ ከተማታት ፈሪሱ ኢለ ብሰብ ንሰብ ከይነቅሕ ኢንተርነት ኮኔክሽን ይኹን ዋላ እቲ መራኸቢ ከማነይ፣ ሰብ ይፈርሕ እዩ ክዛረብ። ክዛረቡኻ ከሎ ፈርሑ እዮም። ምክንያቱ ስለዚ ዋላ ኣብቲ ውሽጢ ኮይነን ሲ ሰቁተን ዶ ገለ መሊአን ኣሲሮምለን ሲ ድሕን ሰብ ፈርሐን ከማን ቴሌፎንን ከይብል ከይወስደለን ማእታን ይረቐብዎን ስለ ዝኾኑ ይበሃል። ኣነ ሓደ ግዜ ሕጂ እኮ ከተሓሳስበኒ ከሎ ብጣዕሚ እዩ ዝገርመኒ። ብዝኾነ ብጣዕሚ ደተሓሳስብ እዩ፣ ብጣዕሚ ደተሓሳስብ። ኩሉ ሰብ ነንእሽተይ ናቱ ዝኽእላ ክገብር ክኽእል ኣለዎ። ሰብ ብደይ ሓበሬታ ክዕፁ ሓበሬታ ኣለዎ። ሰብ ከማን ኣብዚ ዓለም ብጣዕሚ፣ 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 ብጣዕሚ ሓበሬታ፣ ሙሉእ ሓበሬታ በብዓይነቱ እንዳመፀ ከማን ከቢድ ሕጂ ይበሃል ሲ ኣብዚ በፂሑ ኣለኹሞ። ኣብ ኣሜሪካ ሲ 2 ሚልዮን ድዩ ገለስ፣ እንታይ እዩ ዝበሃል እዚ እቲ ናይ ቫይረስ ናይ ኮሮና፣ ዝተሰርሐስ ጠፊኡ። ተሰሪዖም፣ ሰሪዖሞ። ምክንያቱ እቶም ፈላጣት እዮም ክሰርቅዎ። ሕጂ እቶም ቶፕ ሓንጎል ደሎ እዚ ድኻ ኣይሰርቆን እዩ። ነዚ ደኣ ሕጂ ብጸሊም ክሸጥዎ እዮም። ሕጂ፣ እንታይ ኢሎም ሲ፣ እንታይ ኣይንደሊ ኢላ ሰብ ኢሉ ይፈርሕ ነይሩስ፣ ዋላ እቶም ሃፍታማት ከማነይስ ብክቡር ዓዲጎም ክብሎ፣ ጥዕና ዶ ይኮንስ፣ እዚ ናይ ምቅይያር ናይ ዝማይ፣ እዚ ኣላስካ ኤርያ ምሽ ይመክኽ ኣሎ። ኣብኡ ተዓቢጦም ዝነበሩ ባክቴርያ ይወፁ ኣለዉ ኣብ ንፋስ ኮይኖም። እሳቶም እዮም እቲ ምንዳድ፣ እቲ ገለስ፣ እዚ ናቹራል እዩ። ካብቲ ናታቶም ድሓሰብዎ ሲ ድላዓለ ኮይኑ ገለ ይበሃል ኣሎ። ብድኾነ ምዘውፅእ የውፃና ድዩ ዝበሃል ግን ንምንታይ እየ ተዛሪበ? መዓት እዚ ኮራፕሽን ሲ ዋላ ኣብተን ምዕቡላት ሃገራት ሲ ኣሎ። ሕጂ ደለናዮ ሰዓት ሲ ከቢድ ሰዓት እዩ። ተሓላሊኻ እዩ ክሕለፍ ዘለዎ። ግን ድሕን ዝተጨነቐ ሓንጎል ሲ ሕጂ እዚ ቫክሲኔሽን ሲ ብዙሕ እዩ ጠፊኡ ደሎ። ድሕን ፈሊጥኩም ኮንኩም ብጣዕሚ ይገርመካ። ብጣዕሚ ደገርም እዩ። ጥራሕ፣ ሰብ በዓል ቫይታሚን ዲ እንዳገበረ፣ ፀሓይ ደለዎ ቦታታት ከዓ ፀሓይ ክፅሎ ክኽእል ኣለዎ። እሱ እዩ ላክ ኦፍ ቫይታሚን ዲ። ኤኒወይ፣ ምስ ሳን ኣነ ነጊረኩም እየ፣ ምስ ፀሓይ ዘይምርኻብ እዩ። ደቂ ነጋውስ ድሕን ምስ ፀሓይ ተራኺብና፣ እዚ ደዓረቐ ድሕን ወፂኡ ግን ኣትሊስት ዓመታዊ ድሕን ሰብ ከይዱ፣ ብብዝሒ ድሕን ሰብ ከይዱ ከዓኒ እንዳሓሰረ ስለ ዝኸይድ ኣብኡ ንእሽተይ ኣዕሪፍካ፣ ሕማምካ ኣሕዊኻ፣ ተደፊንካ ድዩ ፀሓይ ተሓዋዊስካ ምስቲ ናትካ፣ መድሓንትኻ እተቐበርካሉ፣ ምስቶም እትፈትዎም ሰባት፣ ምስቶም ንዓኻ ዝመስሉ ሰባት፣ ከምቶም ኣንሲስተርካ ናይ ቀደም ኣብኡ ስለ ዘሎ ምስኦም ኮኔክት ጌርካ ክትመፅእ ተሓዊ። እዚ ክንገብር ግን እዚ ክጠፍእ ክኽእል ኣለዎ። ዋላ እተን ውሕዳት ሰባት ዝኸዳ ከማኒ ኣይትሕጎስን እያ። ኣነ ክኸይድ ከሎ ከማኒ ከምቲ ትደልዮ ሲ ኣይከውንን እዩ። ከምቲ ትደልዮ ኣይከውንን እዩ። ምክንያቱ፣ I don't know፣ ብዝኾነ፣ ምክንያቱስ፣ ኦኬ፣ ሕጂ ንኣብነት፣ ንኤርትራ ንምንታይ እዩ፣ ትብሊ ከፊኡ ሽምና? ከፊኡ ሽምና፣ እቲ ናትና ክብረት ጭዋታት፣ እሙናት ዝበሃል ዝነበሩ ሕጂ እንዳወደቐ ከይዱ። ምክንያቱ ኣብ ርእሲኡ ከዓኒ፣ ዝዓረቐ ንጉስ ከዓ ምስ ኩሎም ኣካባቢና ደሎ፣ ንኣብነት ምስ ሱዳን፣ የመን፣ ጅቡቲ፣ ታንዛንያ፣ ኢትዮጵያ፣ ነቶም ኣብ ኤርትራውያን ከማን ኣብ ውሽጦም ከማነይ መፈሓፍሒ፣ ተገይሩ ከም፣ ንዕኡ ዘጠጥሕ ነቶም ውልቀ መለኽቲ ደጠጥሕ በዚ ዓይነት እዮም ዝጥጥሑ። ገይሩ። እዚ ከዓኒ ኣነ ዝዛረቦ ዘለኹ እዚ ኣሎ ድዩ ዋላ ዝፀርፊ ግደፎ። ኦኬ፣ ኣነ ትፀርፉኒ ከድምሶ ክእል እየ። እቲ ገዛይ እቲ ፔጅ ናተይ እዩ፣ ክድምሶ ክእል እየ። ግን ኣነ ካብኡ እንታይ እየ ዝምሃር? እዚ ሰብ እዚ ዓብዪ ሓንጎል እዩ ደሎ እየ ድብለኩም ኣብኡ ከለኹም። ግን ኣነ ደሰክፈኒ እቶም ሰባት ኣብኡ ድመፁ ንዕኡ ድሕን ኣንቢቦሞ፣ ኣክንዲ ምስማዕ ጥራሕ ድሕን ኣንቢቦሞ፣ ተንብብ ኢኻ ሓንሳብ ሓንሳብ ድሕን ኣንቢቦሞ፣ እንታይ ይበሃል፣ ስሕበት ኣሎ ንማለት ጥራሕ እዩ እምበር፣ ከም ደይ ትፅሕፉ ክገብረኩም ይኽእል ተደልየ። ብዙሕ ነገራት ኣሎ፣ ብዙሕ ነገራት ኣሎ። ኦኬ፣ ግን ኣነ ገዲፈዮ። ክድምሶም ይኽእል፣ ሽዑ ሽዑ ከማን ክድምሶ ይኽእል። ግን ካብ ፀርፊ ዋላ ሓደ ነገር ዝመፅእ ነገር የለን። ኦኬ፣ ኣብዚ ክንመሃሃር ክንዓቢ ንማለት እዩ ኣነ ኣብዚ ዘለኹ እምበር ግዜ ወርቂ ምዃኑ ንዓኹም ገሊፀልኩም እየ። ብድኾነ ኦኬ፣ ሕጂ እንታይ እቲ ድሕርቐካ ከዓኒ፣ ኣነ ቦዲ ላንጉጅ ኣፅኒዐ፣ ኣነ ብዙሕ እየ ድገብር ቦዲ ላንግ። ሕጂ ኣይከሰርናን ክብል ከሎ ኣይከሰርናን እዩ ድብል። ረ እዚ ከምዚ ማለት ድምስስ እዩ። ራይት፣ ድምስስ ህንፅ። ራይት፣ ታሕቲ ላዕሊ። ኦኬ፣ ሕጂ እቲ ቦዲ ላንጉጅ ንሱ ዝገብሮ፣ ኦኬ፣ ኣፅንዕዎ ኢኹም። ብዙሕ እዩ ድነግረካ። ሓደ ሰብ ክትዛረቦ ከለኻ፣ ከተዕልሎ ከለኻ እንታይ ይሓስብ ብኣኻ ወይ እንታይ እቲ ብድሕሪት እንታይ ዓይነት ስምዒት ኣለዎ ንዓኻ ክትፈልጦ ትኽእል ኢኻ ብኣዘራርብኡ። ኦኬ፣ ኣነ ሕጂ ሰባት ዋላ ኣብ ቪድዮ ክርኢ ከለኹ፣ ክትግምቶም ትኽእል ኢኻ፣ ጥራሕ ሰብ ክምህረካ ኣለዎ። ኦኬ፣ ክትመሃሮ ወይ ከዓ መፅሓፍ ክትንብብ ክትክእል ኣለካ። ሕጂ ኣይከሰርናን ክብል ከሎ፣ ኣይከሰረን መንን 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 ንሱን ከምኡ ዝኣመሰሉን ኣይከሰሩን። ዋላ ብዙሕ ሰብ እንተመተ ንዓይ ዋላ ሓንቲ ኣብቲ ደለኽዎ ኣለኹ ማለት እዩ። ከማን እች እቲኣ ወርድስ ድሕን ተንቲንካየን ብጣዕሚ እዩ ድሕምመካ። ኦኬ፣ ካርታን ባንዴራን ስለ ዘለዋ ኤርትራ ትርጉም ኣለዋ ክትብል ኣይትኽእልን ኢኻ። This is a bomb. ኦኬ፣ እዚ ቦምብ እዩ። ኦኬ፣ ካርታን ባንዴራን ስለ ዘለዋ፣ ቅድሚ ካርታን ባንዴራን ሰብ ኣለዋ ኤርትራ፣ ሰብ ኣለዋ። ኣብቲ ኣብ ሓንጎሉ ዝተዘርአ፣ ኦኬ፣ ኤርትራውነት ዝብል። ኣነ ዝኾነ ዋላ እስላማ ይኹን ዋላ ክስታና ይኹን ዋላ ድኻ ዋላ ሃፍታም ዋላ ካብ ታሕቲ ዋላ ካብ ላዕሊ ኤርትራዊ ተደኣ ኮይኑ ሓወ እዩ። እዚ ዋላ ሓደ ሰብ ክድምስሶ ኣይክእልን እዩ፣ ዋላ ሓደ ሰብ። ኦኬ፣ ግን እዚ ንዕቀት እዚ፣ እዚ ግን ኮንዲሽን እዩ ዝገብር ዘሎ። ግን ንሕና ብጣዕሚ በላሕቲ ኢና፣ ምክንያቱ ዝወረስናዮ ኣሎ። ክንደይ ዝሓለፈ ህዝቢ ኤርትራ እምበር ታሪኽ ካርታን ባንዴራን ስለ ዘለዋ ኤርትራ ትርጉም ኣለዋ ክትብል ኣይትኽእልን ኢኻ። ረአ ርእሲ ተባሂሉ ዝዓረቐ እንታይ ይበሃል፣ ልዕሊ ኩሉ ሰብ ሰብ ኤነርጂ ሂብዎ ንስኻ፣ ኣነ እኮ ኣይሃብክዎን፣ ሰብ ብዙሕ ኣይሃቦን፣ ባዕሉ ዝወሰዶ እዩ። ግን ከምቲ ግቡኡ ንሓደ ልዕሊ ኮይኑ ወይ ከዓ መምህርካ ንስኻትኩም ሕማቓት ተምሃሮ ኢኹም ክብለካ ከለኹ ክትገድፈሉ ክትክእል ኣለካ እቲ ክላስ። እዚ ወዲ ወይ ከዓ ንዕኡ ከሲስካ ከተውፅእ ክትክእል ኣለካ። እዚ ሕማቕ መምህር እዩ፣ ንሱ ክመሃር ኣለዎ። ራይት፣ ሶ ወዲ መድሂን በራድ ጌጋ ዋላ ሓደ ሰብ ከዓ ነቲ ኦኬ፣ ብዝኾነ ናብርኡ እንዳኸፍአ፣ ናብርኡ እንዳኸፍአ። ኦኬ፣ መን ኣኽፊእዎ? መን ኣኽፊእዎ? ወያነ። ላላላላላላ፣ ቅድሚ ወያነ ንሱ ባዕሉ፣ እሱ ከማን ወያነ እዩ። ወያነ ይትበሉ፣ ግሩፕ ኦፍ ወያነ እዮም ከምኡ ዝገብሩ ዘለዉ። They all ኣሕዋት እዮም፣ ኩሉ ኣሕዋት እዮም። እዚ እመኑም፣ ኣብይ ወያነ፣ ኩሎም ወያነ ኣሕዋት እዮም። ኦኬ፣ ናብሩ እንዳኸፍአ እንዳኸደ ጠምዩ ዝሓድር ህዝቢ መን እዚ ኩሉ ኮንሲኮንስ ኣምፅዎ? መን ኣምፅዎ እዚ ኩሉ ተዓብ፣ እዚ ኩሉ ሕማም? ሃገር እየ ክብል ክዛረብ ኣይኽእልን እዩ። ጠምዩ እንዳሓደረ ዋጋ ዘይብልካ ህዝቢ ሃገር እየ ትበል? ኡስ በል፣ ኣነ ክሕውሰካ እየ። ኡስ ትበል፣ ምክንያቱ ዋላ ሓንቲ የብልካ። ካርታ ኣለካ፣ ባንዴራ ኣለካ፣ ንስኻ ግን ዋላ ሓንቲ ይኮንካ፣ ንስኻ ጥሙይ ኢኻ። ደቂ ነጋውስ፣ ገንዘብኩም ኣይተጥፉ፣ ኣክቦ። ኦኬ፣ እቲ ውሕጅ በትን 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 ድመፅእ ደሎ ጉዳይ ኣለዎ። ሶ ክንጥንቀቕ ኣለና። ኦኬ፣ ኣነ ፀሊአ ይኾንኩ እንደምፀ ደለኹ፣ እዚ ግን ንሕና ክንሰርሓሉ ክንክእል ኣለና። ኣነ ኢለኩም እየ፣ ኣነ ስፒሪቹዋል እየ። ኦኬ፣ ስፒሪቹዋል ማለት ዳሕራይ መዓልቲ ክገልፀልኩም እየ። ንዓይ እዚ ኣየእትወንን እዩ ከማኒ፣ ግን ከቢድ እዩ። ኣነ ከቢዱኒ፣ ክወርድ ከም ዘለኹ ከዓ እፈልጥ ኣለኹ። ግን ያ፣ this matter። ኦኬ፣ ክልተ ህዝቢ ኣይኮናን፣ ሓደ ህዝቢ እዩ። ክልተ ህዝቢ ኣይኮናን፣ ሓደ ህዝቢ እዩ። ኦኬ፣ ድሕሪ ሐዚ ሓደ ህዝቢ ኮይና ዳ 30 ዓመት፣ ኦኬ፣ ልኢኾካ ሃይለ መፂኻ ከዓ ይጋደል ተጋዲለ ኢኻ ትብል። ኦኬ፣ ድሕን ክልተ ህዝቢ ኮይኑ ዳ እንታይ ደኣኒ ምሳና ድሕውስ ነይሩካ ክትጋደል ኢልካ ድመፃኻ? መጋደሊ እዩ ክነግረኩም እየ ንእሽተይ ኣፍቲኣ። ኦኬ፣ ሕጂ እቲ ሳይኮፓት፣ ኣነ ቅድሚ ሕጂ ሳይኮፓት ፅሉል ኢለኩም እየ። ምክንያቱ ሲ እቲ ድገብሮን ዝብሎን ዝነበሮን ገለ ተሓዋዊስዎ እዩ ዘሎ። ኦኬ፣ እብል ክልተ ህዝቢ ኣይኮናን፣ ሓደ ህዝቢ። ክልተ ህዝቢ ኣይኮነን፣ ሓደ ህዝቢ እዩ። ነገር እዩ ዘሎ። ክልተ ህዝቢ ኣይኮነን፣ ሓደ ህዝቢ። Who are you? ንስኻ ንገዳ፣ ንስኻ ስደተኛ ሃዲምካ ድመፀኻ። ኦኬ፣ እቶም ከምኡ ዝስማዓኩም ሕማቕ ከ ይስማዓኩም። ኣነ ይሕመኒ እዩ፣ ይሕመኒ፣ ናይ ደቂ ዓዲ ይሕመኒ፣ ናይ ኣሕዋተይ ይሕመኒ። ኦኬ፣ ንዓኻትኩም ምናልባት ይሕመኩም ንኾን፣ ናቱ ሕመኩም ምዃን፣ ንዓይ ግን ናይ ኣሕዋተይ ናይ ደቀይ ንሕመኒ፣ ናይ ኣቦታተይ ንሕመኒ። I'm sorry. Actually, I don't need to say sorry. ብጣዕሚ እዩ ዝሕመኒ። እዚ ኩሉ መተሓሓቲ ዘረባታት ክዛረብ ከሎ መን እዩ እዚ? You know፣ እሱ ዶ ምዃን ወዲ መድሂን በራድ እንድዩ? ዕዋላ ናይ ፅርግያ ከምኡ ኣይዛረብን እዩ። You know፣ ብፍፁም። ኦኬ፣ ንሕና ሓደ ህዝቢ ኢና። ህዝቢ ደልዩ እዩ ከዓ ኢሉ። እሱ ባዕሉ ኢሉ፣ እንታይ ይብሉ? ኣብ መልሓስ ናይ ሰብ ቃል ምግዳፍ እዩ። ኦኬ፣ don't put a word in my mouth ይብሉ። ኦ፣ ኣብ መልሓሰይ ቃል ኣይትግበርለይ ይብሉ ሰባት። ኦኬ፣ እዚ ግን ንህዝቢ ኤርትራ ቃል ይገብረሎም ኣሎ ኣብ መልሓሶም። እዚ ህዝቢ እዚ ሓደ እዩ። ህዝቢ ኤርትራ ደልዩ ከሎ ከዓ ንሕና ክንብል፣ እተን ምስኡ 10 ኣንስቲ ተቋናኒነን ኮሸምሸም ድብላፍቲ ክመፅእ ክኣትዉ ከለዉ ፍሉጣት እየን፣ ይኽፈላ እየን። ውረዳ እየን ዝበሃላ። ውረዳ፣ ውረዳ፣ ተዳለዋ፣ ተመሸጣ፣ ተቆነና። I don't think ኤርትራውያን እየን ከዓ ኣይመስለንን። Name and shame ዝበሃል ነገር ኣሎ። I think እሳት ዝበለፀት ኮይና ስማዓኒ። ወይ ኤርትራውያን ከማን ኣለዋ፣ ሕማቓት ኤርትራውያን ኣለዋ እንዶ ሕልና ደይብለን። ኤርትራውያን ኣይኮናን ክብል ከለኹ ሲ ኤርትራዊስ፣ ንኤርትራ ብልፅግቲ ኢሉ ደም ድፈሰሰላ ህዝቢ ስለ ዘሎ፣ ድፀዓረላ ህዝቢ ሙሉእ ኤርትራ ስለ ድፀዓረላ ካብዚ ድወፀ ኤርትራዊ ኣይኮነን። ኦኬ፣ ክገልፀልኩም ይኽእል እየ ከዓኒ ብዝበለፀ። ኦኬ፣ ህዝቢ፣ ኦኬ፣ ህዝቢ ደልዩ እዩ። ካብ ህዝቢ ፍቓድ ክንወፅእ ኣይንኽእልን። ኣይ ናይ ህዝቢ ኣሎ እዩ። ኣምሓራይ ክንደይ ኣባሳቢስዎ፣ ተጋሩ ክንደይ ኣባሳቢሶምና ክልቲኦም ኮይኖም። ኦኬ፣ 30 ዓመት ደይኮነስ ክንደይ ዓመት ተጋዲሉ። ኦኬ፣ እፎይ ደይበለ ህዝቢ ሲ ኣነ ደልየ ምስ ኣምሓራ ክብል ሓሶት። It doesn't add። ኣይመፅን እዩ። Anyway፣ 30 ዓመት፣ 30 ዓመት ተጋዲሉ ላ፣ 30 ዓመት ነጊረኩም እየ። ይመሃር ነይሩ፣ ይመሃር ነይሩ። ቻይና ኸይድ፣ ኣብ ፈቆዶ ዓድታት ከይዱ ይሰክር፣ ድራንክ እዩ ዝብሎ፣ ሰኸራም እዩ ዝብሎ። ብዙሕ ነገራት ኣመላት ኣለዎ፣ ክቆፃፀሮ ዘይክእል፣ ስዲ፣ ቫይለንት፣ ተባኣሳይ። ንኤርትራ እሱ ዓይነት ሓላፊ ክኾነ I don't know ኣበይ ኢና ሮንግ ኸይድና ንሕና ኣይፈልጥን። ብዝኾነ ኣብቲ ሓደ ኣኼብኦም ከኣሲ እሱ ቋንቋ ኣምሓርኛስ ዩኒቨርሲቲ ቀዳማይ ክፍሊ ተሪፉ እዩ ዝበሃል ኣብ ኣዲስ ኣበባ። እሱ ኣምሓርኛ ክፈልጥ ኣሎ፣ ኣነ ከማን እፈልጥ። ብዝኾነ፣ ትግርኛ ታውቃለህ ክብል ተሰሚዑ፣ ቀይሕ ክዳን ተኸዲኑ፣ ቀይሕ ናይቶም ዓዲ ክዳን ተኸዲኑ፣ ኣምሓርኛ፣ ትግርኛ ታውቃለህ፣ ያኒ ንዓ መፂኻ ተርጉመለይ። እሱ ዓረብ ይፈልጥ ሌተሎን ኣምሓርኛ። ብድኾነ ኣብይ ከዓ ሕልሚ ኣለዎ። Of course ንጉስ ክኸውን፣ ምክንያቱ እቲ ክዳን ተኸዲንዎ ዝነበረ ብሉ ሮያል እዩ። ሮያል ንዑ ቀይሕ፣ ንዑ ቀይሕ ከዲንዎ ኣብይ ኬፍ ኣለዎ። ንሱ ብሉ ተኸዲኑ፣ ብሉ ሮያል እዩ። ናይ ሮያል ናይ እንታይ ይበሃል እዩ? ናይ ነጋውስ ክዳን እዩ ንሱ ተኸዲንዎ ነይሩ፣ ግን ሂብዎ እንድዩ። እዚ ኢኻ ትበርሃና። ብዙሕ ነገራት እንዲ ዝካየድ ዘሎ፣ ብዙሕ ነገራት እዩ ዝካየድ ዘሎ። ኦኬ፣ ወኪለካ እየ ኢልዎ። ንመን እዩ ዝውክል? ኦኬ፣ ናይ መን ንመን እንታይ ኣለዎ? ወዲ መድሂን በራድሲ ኣብ ኤርትራስ እንታይ ኣሎ? ከማን ሕጂ let's be honest፣ ሓቀኛታት ንኾን። ወዲ መድሂን በራድሲ ቅጣዓ ቁራፅ መሬት የብሉን ኣብ ኤርትራ። ምሽ ዶኒ ንሙሉእ ኤርትራ ወኪለካ ክብል? ከማን ሓቂ ንዛረብ። ሓቂ እዩ መንግስተ ሰማያት ዘእቱ። ኦኬ፣ ሓቂ ሓቂ እንታይ ራይት ኣለዎ? ራይት የብሉን ወዲ መድሂን በራድ ኣብ ኤርትራ። ኣነ ወኪለካ እየ ክብል፣ who are you? ንዕቀት ናትናይ፣ ንዕቀት ናትና፣ ንዕቀት ናትናይ። ወኪለካ እየ። ንመን እዩ ዝውክሎ? ናይ ቀልዓለም ኣይኮነን፣ ናይ ብልበ እየ ኢልዎ። ከማን እዚ ይሕምም እዩ። ሓደ ሰብ ኣብ ገዛይ መፂኡ ሲ ንኻልእ ሰብ ሲ ንዑ እዚ ውሰዱ፣ እዚ ብልዑ፣ እዚ ገለመለ። Who are you? ኣነ ስለ ዘዕቀብክዎ ብገዛይ፣ ተሃዲኑ መፂኡ ብገዛይ ስለ ዘዕቀብክዎ፣ እዚኣ ገለ ነገር ሽም ክትህልዋ ኣለዋ። እዚኣ ኣጣይቁላ ኢኹም ሽም። ኣነ ፅልኢ የብለይን። ኢንፋክት ኣነ ኣብ ነፍሰይ ፅልኢ የብለይን። ብፍፁም ፅልኢ የብለይን። ኣብዚ ኣነ ዘለኾ ደረጃ ከዓኒ ከም ድብፃሕ ብዙሕ ተዛሪበ እየ። ኣነ ብዚ መምፅኤይ ከማን ንዕኡ ክዛረብ፣ ከመይ ጌርካ ነብስኻስ ትፈልጥ፣ ሓንጎልካስ ትቆፃፀሮ እዩ ነይሩ። ግን ኣይ ቲንክ እንኳዕ ጥዑም ግዜ ኣብዚ ምህላወ ከማን ብዝኾነ። ኦኬ፣ ናይ ቀልዓለም ኣይኮንኩን ኢልዎ። ድሌትካ ግበር፣ ድሌትካ ግበር። ነዚኦም ኩሎም ክሳይ ከኣትዮም። ኤርትራውያን ከዓኒ፣ ደቂ ኣንስትዮ ኤርትራውያን እተን ዝኸበራ ነይረን። ተጋደልቲ ከይዶም ሲ ክምለሱና እዮም። ድሕሪ 5 ዓመት ድምለሶም ሕፁያተን መርዑተን ይፅበይኦም ነይሮም። ወዲ መድሂን በራድ ኮለል ከብሎም። ኦኬ፣ መኺነን ተሪፈን ብስራሐን ክሕግዛ ንኣሕዋተን ክፅበይኦምን። ሕጂ ከዓኒ ንጓል ፅብቕቲ፣ እታ ዝፀበቐት ኤርትራዊት ጓል ካብ ዓለም መፀበቒኣ ምኽንያት ኣለዋ። ምኽንያቱ ብዙሕ ስለ ተዳቐልና። እታ ዝተሓተት፣ እታ ዝሓሰረት ጓል ምስ ሞባይል ካርድ ኣመዛዚንዋ ዝዓረቐ ንጉስ ወዲ መድሂን በራድ። ግፍዒ ኣሎ ኣብዚ። ብዝኾነ 30 ዓመት። ኦኬ፣ ወኪለካ ኣለኹ። ኦኬ፣ ተጋዳላይ፣ ኦኬ፣ እንታይ እዚ? ተጋዳላይ ደቁን ምስ ጠፍአ ክዕንድር። የስ፣ የስ፣ የስ። ተጋዳላይን እቶም ሕፂቶምን ኣፍቃሪቶምን ስድራ ቤቶምን እዚኦም ፅቡቓት ቀጠንቲ ስየታት ኣዋልዶም ኣወዳቶም ንዓታቶም ምስ ኣጥፍአ ንደቆም ከ ኣጥፊእዎም። ክዕንድር ጀሚሩ ኣብ ልዕሊ ደቆም ንዕኦም ምስ ኣጥፍአ። እዚ ፋክት እዩ። ሕዙን እዩ። ካብ ንዓይ ትፀርፉኒ፣ ኦኬ፣ እዚስ ገይሩ ድበል ኣነ ጭብጥታት ከምፀልኩም። እንታይ ከኣ ብል ሓደ ከኣ ሰሚዐዮስ ከም ገለ እንዲ ድመፅእ ኣነ እኮ ይሰምዖን እየ። ምክንያቱ ሲ ክፉኡ በዚሑ እቲ ሰብኣይ። ሕጂ ፀሊአዮ ዲኹንኩስ ኔጋቲቭ ኤነርጂ ክስምዓኒ ኣይደልን። I have to protect myself። እዛ ነብሰይ ሲ ክከላኸላ ኣለኒ። ብድኾነ እንታይ ክብል እንታይ ኢሉ ንኸተባላሹስ ቀሊል እዩ። ርኢናዮ እንዲና። ሓቂ እዩ። ክእለቱ ምብልሻው እያ። ኣቱም ሰባት ተባራበሩ፣ እዚ ሰብኣይ ኣድሕንዎ። ኣድሕንዎ፣ እግዚኣብሄር ኣድሕንኩም። ኦኬ፣ ከተባላሹስ ቀሊል ኢኻ ከተዕሪ እምበር፣ የስ። እሱ ከዓ ተኽእለቱ ከዓ ምብልሻው እዩ። ክንደይ ቀቲሉ። ክንደይ ቀቲሉ። ኦኬ፣ ወዲ መድሂን በራድ ሕጋዊ ኣይኮነን። ሕጋዊ ኣይኮነን። ሰብ ዝመረፆ ኣይኮነን። ብሓይሉ ቀቲሉ፣ እንዳመረዘ፣ እንዳቐተለ ኮፍ ዝበለ እዩ። እስኻ ኢሉ ዝመረፆ የለን። ድሕን ተመሪፁ ትብሉ ኾንኩም ከዓ ኣቲ መቐፈሊን፣ ኦኬ፣ ግዜ ኣለዎ። መቐፈሊን ኢለኩም ርኢኹ፣ ኣነ ብጣዕሚ ዲስተርብ ገይሩኒ ኣሎ እዚ ማለት እዩ። ኦኬ፣ ይቕሬታ ኣይበሃልን እዩ። ኣይበሃልን እዩ። ጌጋ ኣይፈልጥን ከመይ ኢላ መፅያ። እዚኣ ካብ ፈጣሪ ክትከውን ኣለዋ። ልስን፣ ሕጋዊ ኣይኮነን። ሕጋዊ ዝብላ ሰባት ኣለዋ። ሕጋዊ ድሕን ኮይኑ ግዜ ኣለዎ። ግዜኡ ምስ ተወደአ፣ I don't know ክንደይ ተዛሪበ፣ ግዜኡ ምስ ተወደአ ክጠፍእ ኣለዎ። ሎሚ ሪላክስ ኮይነ ተዛሪበ። ብድኾነ ኩሉ ዝገበሮ ድማ ኩሉ ዝገበሮ ሕጋዊ ኣይኮነን፣ እሱ ሕጋዊ ኣይኮነን። I don't know ከማን ከመይ ጌርካ ከተምፅኦ። ኣነ ፅሉል የድሕን ኢሉና እንታይ ክንገብር ኢና? ያ ከምኡ ድገብሩ ኣለዉ እንዶ፣ ፀያይቑ ፀያይቑ ምሽ ሜንታል ሄልት ኢሹ ኣለኒ ይብሉ፣ ናፃ ሰድዎም። ኦኬ፣ ከምኡ ዝገብሩ ከዓ ገንዘብ ስለ ዘሎ ዝኩሉ ዋረቕ ስለ ዝኣከቦ ከዓኒ ብኡ ገይሩ ከዓኒ ንሱ ይኮነስ ዋላ እቶም ደቂ ደቁ ከማነይሲ ከረኻኸቡና ክእሉ እዮም። ምክንያቱ ገንዘብ ኣሎ፣ ገንዘብ ቶክ። That's why ኣነ ድብለኩም let's be millionaire ንኹን ድብለኩም። ኦኬ፣ 30 ዓመት ተቓሊሱ ሕጂ ክትብሉ ኢኹም እቶም ናቱ ቲፎዞ፣ እዚ ናተይ እንድዩ ትንም ናቱ ቲፎዞ ክትብሉ ኢኹም። 30 ዓመት ተቓሊሱ እንድዩ ነጊረኩም እየ ከም ደይተቓለሰ ኣበይ ከም ዝነበረ። ኦኬ፣ ዲጋ ሰሪሑ እንድዩ። ዲጋ ናይ ግድን ክሰርሕ ኣሎ። እንታይ ደኣ ክገብር? ተሲኡ ደኣ ኣበይ ክኸይድ? ተኸፍአ ተኸፍአስ ነታ ሳብኡ ቡን ተፍልሓሉ ንዓኣ ከማንሲ ስራሕ በፂሐ ክመፅእ ክብልሲ ናይ ግድን ዲጋ ክሰርሕ ክኽእል ኣሎ መውዓሊ። ንዓይ ከማን ሓደ ግዜ ሲሎምኒ ሲ እቶ ኣስመራ ኢሎምኒ። ዋ ንሳቶም ሲ በትን በትን ገንዘብ ኣለዎን። ኣነስ ተሲኤስ ኢለማስ no, thank you very much፣ ክሰርሕ ክኣቱ ይኽእልኒ፣ ምክንያቱ ኣትሊስት ስራሕ ክረክብ ኣለኒ፣ ስራሕ ከዓ ንዓይ ድመስል ስራሕ ኣብዚ የለን ኢለ። ሕጂ ንዓታቶም ግን ዋላ ሓንቲ ገንዘብ ብዝኾነ I don't know ንምንታይ ከይደ። ዲጋ ሰሪሑ እንዲ ኢሎሞ። ዲጋ ደኣ ፈጣሪ ከማነይ እኮ ባዕሉ ሰርሖ እዩ። ኦኬ፣ መዓት ዲጋታት እኳ እዩ። ኣነ ክዓቢ ብዙሕ ዲጋታት እዩ ነይሩ ብኤርትራ። ንዕኡ ዶ ምዕራይ ምፅጋን ናይ ሓሽን ካብ ናይ ሕቆ ናይ ሰባት ተብክ ተብክ እንደለኻ ኣብ ዘይኮነ እዩ ግዜኡ ዘጥፍእ ዘሎ መስለና ኣሎ። ንዓና ገብር እምበር እቲ ድፍሕሮ ዲጋ ባዕሉ ዝፈሓር ነገር እዩ። ፕሊስ ከማነይ እቲ ማይ ከማን ብዙሕ ነገር መቋፃፀሪ እዩ። ኩሉ ነገር መቋፃፀሪ እዩ። እታ ኤርትራ እታ ሰላም ዝነበራ ቦታ ነይራ። እዚ እከይ ኣትዩ ከዓኒ ተቋፃፂሩ። ኦኬ፣ ሳዋ ኣጥሪ እንዲ ብዛዕባ ሳዋ ገሊፀልኩም እየ። ሳዋ ባርነት መግበሪ እዩ። ምክንያቱ ድሕን ኣብ ሓደ ነገር ጥራሕ ድሕን ትፈልጥ ኮንካ እቲ ሓንጎል ተኣዛዚ ናይ ሓደ ነገር እዩ ዝኸውን። ኦኬ፣ ብቐሊሉ ከዓኒ ክተብሎም ትኽእል ኢኻ፣ ከተባላሽዎም ትኽእል ኢኻ። ምክንያቱ ዋላ ሓንቲ ስለ ዘይፈልጡ። ኦኬ፣ ኣብዚ ድሕን ከማኻ ዓይነት ጥራሕ ተቢልካ ካልእ ውፅእ ኢልካ ሓንጎልካ ክሓስብ ኣይክእልን እዩ። ኦኬ፣ እቲ ናትካ ዲቨሎፕ ዝገብር ኦኬ እንዳጠፍአ እዩ ዝኸይድ። ኦኬ፣ ክትርኢ ክትክእል ኣለካ፣ ፅቡቕን ክፉኡን ኩል ክትምኮር ክትፍተን ክትፍተን ክትክእል ኣለካ። ዲቨሎፕ ክትገብር መመሪ ኣብ ውሽጥኻ ክህልወካ። ዲስኮኔክት ድሕን ተጌርካ እቲ ህዝቢ ኦኬ ካብቲ ስድራ ቤቱ ዝዓበየ ሽግር እዩ። ዲስኮኔክት ድሕን ኮንካ ፍቕሪ የብልካ፣ ነቶም ስድራ ቤትካን ኣሕዋትካን ከማን ጋሻ ኢኻ ትኾኖም። ኦኬ፣ ሶ ብጣዕሚ ከቢድ እዩ። ንሓፂር ግዜ እዩ ፅቡቅ እምበር ከቢድ እዩ። ኦኬ፣ ባምቡላ መራሕቲ ሰሪሑልና እንድዩ። የስ፣ ባምቡላ መራሕቲ ሰሪሑ ንዕኡ ክጥቀመሎም። ኦኬ፣ ሓሽሽ ከዓ ይዋፈር ይበሃል። ኦኬ፣ እቶም ባምቡላታት እቲ ሳዋ ገለ ኣነ ዝፈልጦ እዚኣ ሓሽ ኣነ ብዓይነይ ኣይረኣኹን፣ ግን ኣብ ኣስመራ ሓሻ ኣሎ ምስ በሉኒ I was shocked። ብጣዕሚ ብጣዕሚ ሾክ ኮይነ። ዳሕራይ ከዓኒ ኣብቲ ቦታታት ልሙዕ ቦታ ዝነበረስ እሱ እንዳሓሽሽ ኮይኑ ከዓ ኣነ ብጣዕሚ ሀርቲ ኮይነ። ብኣዛበ ገይሩ እዩ ዘብሎ እዚ ፍሸይ ምራራ ገለመታት ዝበሃል ቡን ገለመታት ዝብሎ ዝነበረ። ብዝኾነ ብጣዕሚ ድሕዝን እንዲ። ሕጂ ሲ እቲ ዝገበሮ ሲ እዚ እዩ ገይሩ፣ ዋላ ሓንቲ ዝኹርዕ ሓላፊ ኣይኮነን ነተን ትኾርዓለ ማለት እዩ። ኦኬ፣ እዚ ኸ እንታይ ይብለ? 10 ፍርንጭት ኣለዎ ብሎ። እንታይ ማለት እዩ? ኣነ ክርዳእኒ ይክእልን እዩ። 10 ሰብኣይ ማለት ድዩ? ዋ፣ ሚልዮናት ሚልዮናት ሰብኡት ቀቲሉ ዲስትሮይ ገይሩ ዘሎ ሰብኣይ እዩ። 10 ፍርንጭት ውሒድዎ ኣሎ። ብዙሕ ሰብ እዩ ዲስትሮይ ገይሩ፣ ብዙሕ ፍርንጭት እዩ ኣኪቡ ዘሎ። ኣቤት እዩ እንድዒ። ደቂ ኣንስትዮ ደቂ ኣንስትዮ ኣሕሲሩ ነጊረኩም እየ። ብጣዕሚ ንደቂ ኣንስትዮ ኣሕሲርዎ። እንድሕን ኣብ ሓደ ዓዲ ጓል ኣንስተይቲ ሓሲራ፣ ኦኬ፣ እቲ ዓዲ ወዲቓ ኣላ። ኣርባዕተ ነጥቢ። ምክንያቱ ገዛ ክትኣሊ ትኽእልን እያ፣ ዋላ ሓንቲ ክትገብር ኣይትኽእልን እያ፣ ስድራ ቤታ ክትኣሪ ትኽእልን እያ። ሕልና ኣደክም እሳ ስለ ዝኾነት ኣደ ኣጥቢባ ትዕቢ። እሳ ድሕን ረጊማትካ ከማኒ ዋላ እቲ ዓዲ ከማን ሕጉስ ኣይኮንን እዩ። ሶ ብዙሕ ምሕዋይ የድልየና ኣሎ። ምሕዋይ፣ ብዙሕ ምሕዋይ የድልየና ኣሎ። ኦኬ፣ 48 ሰዓት ክሰርሕ ኢልዎ ነቲ ህዝቢ። እሱ ሓንቲ ሰዓት ይሰርሕ ሲ፣ ኦኬ፣ ንምንታይ 48 ሰዓት ንኤርትራዊ ሓሪሱ ዝበልዕ ተደልዩ 6 ወርሒ እንዳጸለየ ፍሪኡ ስጋዕ ድብለሉ ክጸንሕ ይኽእል እዩ። ንምንታይ እዩ በዓል ድበይ ነዞም ፓኪስታን ኣምፅኦም ኣብቲ ፀሓይ 48 ሰዓት ንዕኡ እታት ስለ ዝረኣየ ድዩ? ከምኡ ምስኡ ስለ ዘዕልሉ ድዩ? ካካይ እዩ፣ ካካይ እዩ። ኤኒወይ፣ እዚኣ ሕጂ ኣብዚኣ ቅድሚ ምውዳይ እዛ ናይ ኪንግ ኦፍ ዴቪድ ዝበሃል ነጊረኩም እንዴ፣ ናይ ንጉስ ሰሎሞን። እዚኣ ሰሎሞን ከዓኒ ሳንን ሙንን እያ፣ ፀሓይን እንታይ እዩ ዝበሃልን ምስ ተራኸባ ከዓ እንታይ ከም ድብል። ሃይለ ስላሴ ኤርትራውያን እቶም ሽኮሪናታት ምስ ከዱ፣ ኦኬ፣ ከይዶም ክምለሱ ቀልጢፎም እዩ እምበር ክንዲዚ ዓመት ኢሉ ዝኸደ ኣይነበረን። ኣነ ክዓቢ ፅቡቅ ገይሩ ርድኣኒ እዩ። ነይሮም እዮም። ንኢሳያስ ከማን ሽሙ ተሰሚዑ ይፈልጥን እዩ። ካልኦት ግን ነይሮም ሽኮሪናታት ስጋብ ሕጂ ኣነ ብዝሽሞም ምፀዋዕኩ ግን ኣይደሊነ። ዝፅውዑ ዝነበሩ ተጋደልቲ ማለት እዩ። ንሕና ቆልዑት ኮይና ሕጂ ሕፂቶም፣ መርዓቶም፣ ኣዴታቶም፣ ደቆም ገዲፎም እዮም ከይዶም ቀልጢፎም ንክምለሱ። 5 ዓመት ድዩ 6 ዓመት ገለ ምስ ገበሩ ክምለሱ እዩ ነይሩ። ኦኬ፣ ከምኡ እዩ። ኩሉ ሰብ ነቂሑላ እዩ። እዚኣ ኣብቲ ሓንጎል ተሰኺዓ ኢትዮጵያ ትበሃል ካብ ኤርትራ ክወፅሎም ባዕልና ዓድና ከነመሓዳድር። ሃይለ ስላሴ ዘሪጡ ፈሪሑ ፈጥፈጥ ኣትይዎ ብዙሓት ሰባት ሰዲዱ ነቶም ኣብቲ ውሽጢ ገድሊ ዘለዉ ኣብ ሜዳ ኤርትራ ንሕንፍሽፍሽ ከብሎም ብዙሓት እዮም። ኦኬ፣ ሓደ ካብኦም ኢሳያስ እዩ ነይሩ። ሶ ብስራሕ እዩ ከይዱ። ንፉዕ ታም ኣብ ንዕኡ ንፉዕ ሰራሕተኛ፣ ንፉዕ ተላኣኻይ፣ ንፉዕ ተላኣኻይ፣ ንፉዕ ተላኣኻይ ልኡኾ ኣብፂሑ። ምኽንያቱ ንሓደ መንእሰይ ዋላ ውላድክን ድሕን ፀይቑ ከምኡ ዕድመ ኣምፂኽን ስርዓት ዘለዎ ድሕን ኣቕሪብክናሉ ናቱ ባርብሬን ናይቲ ስርዓት ዘለዎ ሃይ ስለ ዝኸውን ናብኡ ይመስል፣ ንዕኡ መሳሰሊ። ሕጂ መንእሰይ ንዑ ዝተሰደደ፣ ኦኬ፣ ካልኦት ዓበይቲ ከማን ነይሩ። ንሱ ዝተሰደደ ናቱ ዕድመ ስለ ዝነበሩ እዩ። በብዓይነቶም ዕድመ እዮም ነይሮም፣ ግን ናቱ ዕድመ ስለ ዝነበሩ ነቲ ናቱ ዕድመ ኣንፈቶም ንኸስሕት ተሰደደ እዩ። መን እዩ ነጊርዎ እዚ? እንግሊዝ። እንግሊዝ ናይዞም እስራኤል ታሪክ ኣብ ናይ እንዳ ሃይለ ስላሴ ፋሚሊ እሳ ድሕን ጠፊኣ ታሪክ እስራኤል ዝበሃል የብላን። ዳትስ ዋይ ንኢትዮጵያ ኩሉ ግዜ ድሕዝዋ ደፅንሕዋ ኣንጻር ከዓ ኤርትራውያን፣ ምክንያቱ እቲ መሬት መሬት ናይ ኤርትራ እዩ ወይ ናይ ኤርትራውያን እዩ ነይሩ። ምፅኣት ኣለዉ፣ ዳሕራይ መዓልቲ ክዛረበሉ እየ። ስለዚ መንእሰያት፣ ኦኬ፣ መንእሰይ ምስማዕ ተኣብዩ ብመዘኑ ኢኻ መዘኑ ኢኻ ትሰደሉ ኢለ። እኔ ሕጂ ኩለን ካቨር ገይረዮ እየ። ኣይከሰርናን ዝበለ እዚኣ ከሰርናን ብጣዕሚ እያ ንብዙሕ ሰብ ሕሚማቶ ዘላ፣ ምክንያቱ ሰብ ስለ ዝኸሰር። ሕጂ ኣነ እንታይ ኢኹ ትፀርፍዮ? ገለመለ ገለመለ ይፅረፎ። እንታይ ሃይድኩም? እንታይ ንዓኹም? እንታይ ኣትይኩም? እኔ እዚ ዶኪመንትድ ክኾን ስለ ዝደለኹ እየ። ደቂ ነጋውስ ይፈትወኩም እየ፣ ኣብዚሐልኩም እየ መስለኒ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ሸር ግበርዎ። ነቶም ኣሕፅር ኣብልዮ ትብሉኒ ከዓኒ፣ ግን ብዙሕ ግዜን ኤፈርትን እዩ ዝወስድ። ንፕሪፔር ጥራሕ ክትኮን ኢሞሽናሊ፣ ሜንታሊ፣ ስፒሪቹዋሊ ከማን ፕሪፔር ክትኮን ኣለካ። ሕጂ ኣነ ከማኒ ተፃሪ ፈሪኹም ብጣዕሚ ግዜ ዝወስድ እዩ ፕሪፔር ክትገብር። እዚ ብዙሕ ትተናኽፍ፣ ብዙሕ ነገር እዩ ዝተናኽፈልካ። እፈትወኩም እየ። ንሕን ጎዲአኩም ኮይነ ነቶም ገለ ክብል ድጎዳእኩም ከ ይቕሬታ ግበሩ። እፈትወኩም። ኣዚ ብዕብዮቻ ባይ።